What will happen if you use rear fog lights in good conditions? The rear fog light ናይ ድሕሪት fog light ንድሕር ወሊዕናዮ ኣብ ብርሃን ወይ ንጹር እንከሎ እቲ መዓልቲ ማለት እዩ ጠቓ ገለ ዘይብሉ ነቲኦም ኣውቲስታታት ብድሕሪና ዝመፁ ዓይኖም ክንደግሖም ኢና ማለት እዩ so እታ መልሲ እንታይ እያ ትኸውን they will dazzle other drivers rear fog light ማለት እዛ ንሪኣ ዘለና ኣዝያ ብርትዕት እያ ወላ ብስእሊ ኸማን ዓይንኻ ትደግሐካ so ኣብ ፅርግያ ጠቓ ወይ ፅልማት ተዘይኮይኑ ካብ ልዕሊ 100 ሜትሮ ክንርኢ ንኽእል እንድሕር ኮይንና ከነጥፍኦ ኣለና እቲ መብራህቲ ማለት እዩ What will happen to your car when you drive up a steep hill? ድሕር ንዓቐበት ማራ ዓቐበት እንዲባ ኣለና እታ መኪናስ እንታይ ትኸውን ብለና ኣሎ እቲ ኢንጂን ናታ ብጣዕሚ ክሰርሕ እዩ ማለት እዩ ካብ ዓቐን ንላዕሊ ምክንያቱ ኣብ ዓቐበት ዝያዳ ሓይሊ ስደ ትደሊ The engine will work harder. Why is it a bad technique to coast when you're driving downhill? እዛ ኮስት ብልቃል ወይ እቲ ኢንጂን እቲ ክላች እንድሕር ሙሉእ ፀቒጥናዮ ወይ ከዓ እታ ጊር ኣብ ኒውትራል እንድሕር ጌርናያ እቲ ኢንጂንን ዊልን ተፈላለዩ ኣሎ ማለት እዩ እዚ ንኣብነት ከመይ ንውሰዶ ፍሬኖ ዘይብላ ሳይክል ኣብ ቁልቁለት ተሰቒልና ንኸይድ ከም ዘለና ማለት እዩ ሱቕ ኢላ ብናህሪ ጥራይ ትኸይድ እቲ ኢንጂን ነቲ ስፒድ ክቆፃፀሮ ይክእልን እዩ ምክንያቱ ፈላሊናዮ ኣለና እቲ ኮንታክት ካብቲ ኢንጂንን ዊልን ፈላሊናዮ ስለ ዘለና ማለት እዩ ሶ ሱቕ ኢልና እንድሕር ፈኒናያ እንታይ ክትከውን The vehicle will gain speed more quickly በቲ ስሕበት መሬት ጥራይ ብጣዕሚ ሽው ኢላ ክትከይዳ ማለት እዩ When may front fog lights be used? Front fog light መዓሽና ክንጥቀመሉ ንኽእል ብለና ኣሎ ቪዚቢሊቲ ብጣዕሚ እንድሕር ጎዲሉ በቃ ክንርኢ ኣርሒቕና ክንርኢ ዘይንኽእል እንድሕር ኮይና ንጥቀመሉ ብጠቓ ምክንያት ይኹን መራ ፀልማት ክኸውን ወላ ብዝኾነ ምክንያት ኣርሒቕና ክንርኢ ዘይንኽእል እንተኮይና front fog light ንጥቀመሉ ማለት እዩ ኣርሒቕና ማለት 100 ሜትሮ ልዕሊኡ ክንርኢ ዘይንኽእል እንድሕር ኮይና You've been driving in fog ኣብ ጠቓ ወይ ግመ ንዝውር ኣለና What must you do when the visibility improves? ድሕር እቲ ጠቓ ወይ ከዓ ግመ ድሕር ተኣልዩ ንጹር ድሕር ክንርኢ ጀሚርና እንታይ ክንገብር ኣለና ብለና ኣሎ switch off your fog lights እቲ fog light ነጥፎ ምክንያቱ ነቶም ካልኦት ኣውቲስታታት ከየደግሖም ዓይኖም Which plate may appear with this road sign? ካብዚአን ኣየነይቲ ፕሌት ካብዘን ርብዑ ክርናዕ ኣየነይቲ ኣብኡ ክትፀንሕ ትኽእል ብለና ኣሎ እዚ ሃምፕሮድ እዩ ሃምፕሮድ ኣብ መገዲ ኣብቲ ፅርግያ ሕብጥ ዝበለ ፅርግያ ፀንሓና ሓርጎፅቆፅ ዘብላታ መኪና ነቲ ስፒድ ቀስ መበሊ እዮም ገይሮመው እዚኣ ሃምፕስ ፎር ሃፍ ማይል ትብል ምዛታ ቤላ ክፀንሓና ትኽእለ When may you overtake other vehicle on their left? መኪናስ ብፀጋም ኣበይ ክንሓልፋ ንኽእል ብለና ኣሎ ኣብ one way street ክንሓልፋ ንኽእል ኢና ምክንያቱ ንቕድሜና ጥራይና ንኸይድ ብክልተ ላይን እንተለዋ በቲ ፀጋም ተሓሊፍና ፀገም የብሉን ኣብ ካልእ ፅርግያ ግን ኣብቲ ወይ ይኹን ኣብ ገለ መኪና ብፀጋማ ክንሓልፋ ኣይፍቀድን እዩ ኣብ ሞተር ወይ ይኹን ኣብ ዲዋል ካሬጅ ወይ ማለት እዩ Why are vehicles fitted with rear fog lights? እቲ rear fog light ንምንታይ እዩ ኣብተን መካይን ተሰሪሑ ብለና ኣሎ ምክንያቱ ብድሕሪት ዳኣ ይኹን እምበር ሪር ማለት ድሕሪት ማለት እዩ ብድሕሪአን ዳኣ ይኹን እምበር ንሕና ንኽንረአ ሓጋዚ እዩ ምክንያቱ እቶም ብድሕሪና ዘለዉ ኣውቲስታታት ክርእዩና ክኽእሉ ኣለዎም ማለት እዩ እታ መልሳ እንታይ ትኸውን to make them more visible in thick fog ኣብ ማራ ጠቓ ወይ ማራ ዝተሸፈነ ድሕር ኮይኑ ነታ
ቅድሜና ዘላ መኪና ክንርያ ንኽእል ኢና እታ ፎግ ላይት ንድሕር ወሊዓቶ ላሳ ብድሕሪኣ ክንርያ ዓብ ተኽእሎታት ኣሎ ማለት እዩ What's a rumble device designed to do? The rumble device ኣብዚ ሽራጥ ብጫና ሃለ ቁርብተይ ሕብሪ ጥራይ ዘይኮነ ብርኽ ዝበለ እዩ ከይድ ከለኻ ሓርፋፍ እዩ ትፅርግያ ማለት እዩ ንምንታይ ተገይሩ ማዕረ ክንደይ ትጎይ ለኻ ንኸፍልጠካ ማለት እዩ ካልኣይ ነገር ብቅድሜና እንታይ ሃዛርድ ኣሎ ራውንድ ኣባውት ክኾን ይኽእል ወላ ኣንጎሎ ክኾን ይኽእል ነቲ ሃዛርድ ቅድሜና ዘሎ ሃዛርድ ንምፍላጥ እዩ ተገይሩ እቲ ሓርፋፍ ፅርግያ ፊል ምስ ገበርናዮ ቀስ ንብል ሪዲስ ንገብሮ ስፒድና ማለት እዩ alert you to a hazard. What should you do if you park on the road when it's foggy? Foggy እንከሎ ጠቓ እንከሎ ድሕር ፓርክ ጌርና ብፅርግያ እንታይ ክንገብር ኣለና ብለና ኣሎ እቲ ፓርኪንግ ላይት ወሊዕና ክንገድፎ ኣለና so that ካልኦት መካይን ካልኦት ኣትሳታት ክርዩና ክእሉ ማለት እዩ The road is wet. Why would a motorcyclist steer around rain covers while they were cornering? እጂ እቲ ፅርግያ ጠልቂ ኢሎ ማይ ካሃሮም ፀኒሑ ሞተርሳይክል ንምንታይ ኣብ ነቲ ናይ ፋኛ ስራ ወይ ከምዚ ናይ ፋኛ ስራ ዝተኸደነ ነገር ኣሎ ኣብ ፅርግያ ንዕኡ ንምንታይ ተኻሊሎም ሓልፉ ብለና ኣሎ ማይ ሃሪሙ ኣብቲ ሓፂን ድሕር እቲ በዓል ሞቶ ብልዕሊኡ ከይድ ፈቲኑ ሸተት ክብል ስለ ዝኽእል ብኸምኡ እዮም ተኻሊሎም ገለ ዝሓልፉ ማለት እዩ መልሳ እንታይ ትኸውን to prevent the motorcycle sliding on a metal drain covers ኣብቲ ናይ ፋኛ ትራ መኽደኒ ወይ ናይ ብታሕቲ ናይ ዝኾነ ኤሌክትሪክ ድዮም ገለገለ ዘለዎ ውሽጦ ማለት እዩ ትጉድጓድ ብሓፂን ዝተኸደነ ኣሎ ብፅርግያ እንድሕራ ሰውዒልናሉ እሱ ማለት እዩ ሜታል ድሬን ካቨር Why should you test your brakes after this hazard? እዚኣ ምልክት እዚኣ ብቅድሜና ዕቋር ማይ እንድሕር ኣሎ ወይ ተኽእሎታት እንድሕር ኣሎ ዕሙቕ ዝበለ ፅርግያ ኣብ ከምኡ ኢና ንረኽባ ንምንታይ ኢና ብሬክ ቸክ ንገብሮ ምስ ሓለፍናያ ነዚኣ ብለና ኣሎ እቲ ብሬክ ጠልቂ እንድሕር ፀኒሑ ኢፌክቲቭ ኣይከውን ወይ ፅቡቅ ገይሩ ይሰርሕን እዩ ጠልቂ ዶ ይጠልቀየን ንምርጋፅ እቲ ብሬክ ናትና ፍሬኖ ኣብ ፅቡቅ ኣሎ ዶ የለን ንምርጋፅ ኢና ቸክ ንገብራ Your brakes will be wet. The ፍሬኖናትና ክጠልቅ ክእል እዩ There has been a heavy fall of snow. ብርቱዕ በረድ ሃሪሙ ውዒሉ ወይ ሓዲሩ ንበል What should you consider before driving in these conditions? መኪና ክንዝውር እንድሕር ሓሲብና ኣብቲ በረድ ማለት እንታይ ክንገብር ኣለና ብለና ኣሎ እንታይ ክንግንዘብ ኣለና ብለና ኣሎ በረድ ብርቱዕ እንተሎ ኣብቲ ፅርግያ ማራ ኣድላይ ወይ ኣገዳሲ ተዘይኮይኑ መኪና ክንሕዘ የብልናን whether your journey is essential በቃ ኣድላይ በቃ ኢመርጀንሲ ተኮይኑ እቲ ጉዕዞና ናይ ግድ እንድሕር ኮይኑ ጥራይና ንኸይድ እምበር ድራይቭ ክንገብር ኣይምረፅን እዩ ማለት እዩ Why should you reduce your speed when you're driving or riding in a fog? ኣብ ጠቓ ወይ ግመ ዘለዎ ኩነታት ንምንታይ ኢና ቀስ ኢልና ክንጓዓዝ ዘለና ብለና ኣሎ ንፁር መልሲ ምክንያቱ ኣርሒቕና ክንጥምታይ ንኽእል ኢና ቀስ ኢልና ክንጓዓዝ ኣለና It's more difficult to see what's ahead ቅድሜና እንታይ ኣሎ ክንርኢ የሸግረና ስለ ዝኾነ ማለት እዩ You're driving with your fog lights switched on fog light ተወሊዕ ኢሎ ወሊዕና ንኸይድ ኣለና What should you do if the fog has cleared? ትጠቓ ወይ ከዓ ዝግመ እንድሕር ክሊር ኮይኑ ወይ ተኣልዩ እንታይ ክንገብር ኣለና ብለና ኣሎ ተመሳሳሊ ትሕቶ ብምሉእ እዚ ነቲ ፎግ ላይት ከነጥፍኦ ክንክእል ኣለና ክሳብቲ ንፁር እንድሕር ኮይኑ እቲ ኩነታት ፎግ ላይት ክጠፍእ ክእል ኣለዎ ማለት እዩ When must you use dipped headlights during the day? ብግዜ ቀትሪ dipped headlights መዓስ ኢና ናይ ገድን ክንጥቀመሉ ዘለና ብለና ኣሎ when you're driving in a poor visibility ማለት
لكع هم تماثالي كم تقدامات حطوتات طقا ወይ ግመ እንድሕር ኣሎ ብትፅርግያ ኣሪሕና ክንጠምት ዘይንኽእል እንድሕር ኮይና ማለት እዩ ፑር ቪዚቢሊቲ ሕጂ ኣብ ከምኡ ኩነታት ናይ ግድን እቲ ሄድ ላይትስ ክንውልዖ ክንክእል ኣለና ማለት እዩ why would you fit chains to your wheels chain ሰንሰለት ኣብቲ ጎማ ናይቲ መኪና ንምንታይ ክንገብሮ የድልየና ብለና ኣሎ ኣብ በረድ ብጣዕሚ በረድ ዘለዎ ኩነታት ሰንሰለት እንድሕር ኣሲርናዮ ነቲ ጎማ ሸተት ንኸይትብል ክሕግዘና ክእል እዩ so to help prevent skidding in deep snow ኣብ ዓሚቕ በረድ ወይ ከዓ ማራ ፃዕቂ በረድ ዘለዎ ቦታ ከይተንሸራተታ መኪና ሰንሰለት ክንገብረሉ ንኽእል ብዙርያ ናይቲ ጎማ ማለት እዩ what should you do when you're overtaking at night ብግዜ ለይቲ እንድሕር መኪና ክንሓልፍ ደሊና ወይ overtake ክንገብር ተደሊና እንታይ ክንገብር ኣለና ብለና ኣሎ be aware of bends in the road ahead እቲ ፅርግያ ዕፅፍ ዝብል እንተኮይኑ ብቅድሜና ወይ ዝኾነ ጃንክሽን ዝኾነ ነገር ከይህሉ ብቅድሚት ከነስተውዕለሉ ክንክእል ኣለና ማለት እዩ what must you do when you're overtaking a car at night ብግዜ ለይቲ መኪና ክንሓልፍ ተደሊና እንታይ ክንገብር ኣለና ብለና ኣሎ the same ዝወላ ግን እቲ መልሲ ቁርብ ተይፍለ ይብል overtake ክንገብር ከለና ነቶም ብቅድሜና ኣንጻር ዝጓዓዙ ኣውቶሳታት ከይንደግፎም ዓይኖም ክንጥንቀቕ ኣለና make sure you don't dazzle other road drivers you're driving on the motorway in a windy conditions ብጣዕሚ ንፋስ ኣብ ዘለዎ ኩነታት ኣብ ሞተርዌይ ንዙር ኣለና what should you do as you overtake a high-sided vehicle ሓንቲ በራኽ መኪና ንላዕሊ ነዋሕ ማለት እዩ ንሓልፍ ኣለና እንታይ ክንጥንቀቕ ኣለና ንዓ ክንሓልፋ ከለና ብርቱዕ ንፋስ እንከሎ ማለት እዩ እሳ ከዊላትልና ዝፀንሐት ንፋስ ሕልፍ ክንብላ ከለና በቲ ቅድሚት ወላ ሓደ ዝኽብለልና የለና እቲ ንፋስ ማለት እዩ እሳ ኦልሬዲ ንሓልፍ ኣለና እቲ ንፋስ ሳደን ጋስት ይበሃል ብርቱዕ ወላ ኣውት ኦፍ ኮንትሮል ገብራ ክእል እዩ ማራ ክደፍኣ ከሎ እቲ ንፋስ ከሸግረና ክእል እዩ ክንቆፃፀራ እታ መኪና ማለት እዩ so be wary of a sudden gust what will happen if you hold the clutch pedal down or roll in neutral for too long ክላች ተፀቂጥናዮ ወይ ከዓ ኒውትራል እንድሕር ጌርናዮ ንኸይድ ኣለና ንንውሕ ዝበለ እንታይ ከጋጥም ይኽእል ልክዕ ከምቲ ዓንተ ወይ ዝበልኩኹም ክላች ተፀቂጡ ወይ ኒውትራል እንድሕር ኮይኑ እቲ ኢንጂን ነቲ ስፒድ ክቆፃፀሮ ይክእል ምክንያቱ እቲ ዊልን እቲ ኢንጂንን ተፈላለዩ ስለ ዘሎ እንታይ ከጋጥም ይኽእል it will reduce your control out of control በቃ ካብ ቁፅፅር ወፃኢ ትኮነና ትኽእል እታ መኪና when may you wait in a box junction ኣብዛ box junction እዚኣ መዓሲና ክንፅበ ንኽእል ብለና ኣሎ when your exit is clear እታ መልሳ ማለት እዩ ወይ ካብዜና 4 እንታይ መልሳ ክትከውን when oncoming traffic prevents you turning right እዚኣ ክትከውን መልሳ እቲ ምክንያት ከዓ ኣብዚኣ እንድሕር ፓርክ ጌርና ንፅበ እንድሕር ኣለና በዚኣ መፂና ነትዮም በዚ ላዕሊ ዝመፁ ቀዳምነት ኣለዎም ቀዳምነት ንህቦም ማለት እዩ እሶም ንዓም ጊቭዌይ ንክንህብ ኣብዚኣ ብቀያሕ ማርክ ዝገበርኳ ንፅበ ኣለና ድሃር ናብ ቦታና ንኸይድ እትያ ሰማያዊት ሕንፃፅ ገይረሎም ዘለኹ ምስ ወድኡ ማለት እዩ እዚኦም ምስ ወድኡ ናንየማ ንኸይድ so when oncoming traffic prevents you turning right እትዮም oncoming traffic ወይ ኣንጻርና ዝጓዓዙ እሶም ንኸይንጥወ ምስ ክልኩልና ኣብኣ ክንፅበ ንኽእል you're driving at night what should you do if you're dazzled by headlights coming towards you ብግዜ ለይቲ ንጓዓዝ ኣለና
እንድሕር እተን በንጻርና ዝመጻ መካይን ዓይንና ተደጊሐናና እንታይ ክንገብር ኣለና ብለና ኣሎ ስሎው ዳውን ኦር ስቶፕ ቀስ ንብል ወይ ከዓ ኣገዳሲ ኮይኑ ደው ንብል ምክንያቱ እሰን እንድሕር ደጊሐናና ቅድሜና እንታይ ኣሎ ከይረኣና ክንከይድ ኣይንኽእል ኢና